ዕዙዝ ሰላምታና ተቐበሉ። ፈነወና ኣብ ምክትታል ትርከቡ ዝቐርኩም ተዓዘብትና ከመይ ትውዕሉን? ሎሚ ሓሙስ 30 ጥሪ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ጸንሕ። ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ኣብ ንኡስ ዞባ ሻምብቆ ዝካየድ ሕርሻ ዓተር ውጽኢታዊ ምዃኑ ተገሊጹ። ህግደፍ ጨንፈር ጀርመን ኣብ ከተማ ፍራንክፈርት ካልኣይ ጉባኤኡ ኣቃኒዑ። ኣብ ተሰነይ ተርእዮ ዘይተመሓላለፍቲ ሕማማት ንምቁጽጻር ንቕሓት ሕብረተሰብ ንምብራኽ ይስራሕ ኣሎ። ኣብ ዜናታት ወጻኢ፣ ማሊ፣ ቡርኪና ፋሶን ኒጀርን ካብ ቁጠባዊ ውድብ ሃገራት ምዕራብ ኣፍሪቃ ብወግዒ ከም ዝወጻ እቲ ውድብ ኣፍሊጡ። ኣብ ሪፓብሊክ ደቡብ ሱዳን 21 ሰባት ኣሳፊራ ዝነበረት ነፋሪት ብምውዳቓ 20 ካብ ተሳፈርታ ሞይቶም። ኣብ ህንዲ ኣብ ሃይማኖታዊ ጽምብል ብዝተኸስተ ጽቕጥቅጥ ብውሕዱ 30 ሰባት ከም ዝሞቱ ተቓሊዑ። ዝርዝር ዜና። ኣብ ንኡስ ዞባ ሻምብቆ ኣብ ገማግም ጋሽ ዝካየድ ወቕታዊ ሕርሻ ዓተር ውጽኢታዊ ምዃኑ ሓረስቶትን ሰብ ሞያ ሕርሻን ገሊጾም። ንሳቶም ኣብ ዝሃብዎ ሓበሬታ፣ እቲ ከባቢ ንሕርሻ ዓተር ምቹእ ምዃኑ ብፈተነን መጽናዕትን ከም ተረጋገጸ ብምጥቃስ፣ ካብ ወርሒ መስከረም ክሳብ ወርሒ ለካቲት ብዝፍጠር ጠሊ ዝለምዕ ሕርሻ ዓተር ብርኩት ምህርቲ ስለ ዝሕፈሶ፣ ቁጽሪ ኣልማዕትን ስፍሓት ዝለምዕ መሬትን ከም ዝወሰኸ ኣረዲኦም። ክኢላ ልምዓት ቡቕሊ ኣቶ ኣስመላሽ ብርሃነ ኣብ ዝሃቦ ሓበሬታ፣ ኣብ ክራማት 2024 መስኖኣዊ ልምዓት ካብ ዝተኻየደሉ 1100 ሄክታር፣ እቲ 120 ሄክታር ዓተር ከም ተዘርአ ናብ ደረጃ ምሽዋትን ምንቃጽን በጺሑ ከም ዘሎን ኣነጺሩ። ተጸዋዒ ልምዓት ኣሕምልትን ፍረታትን ኣቶ ቢንያም ፍስሃ ብወገኑ፣ ካብ መስከረም ክሳብ ለካቲት መብዛሕትኦም ሓረስቶት ኣብ ሕርሻ ዓተር ስለ ዘድህቡ፣ ልምዓት ኣሕምልትን ፍረታትን ብኣሉታ ይጽሎ ከም ዘሎ ብምጥቃስ፣ ኣልማዕቲ ኣብ ክልቲኡ ብማዕረ ክነጥፉ ተሓሳሲቡ። ሓረስቶት ብወገኑ፣ ክሳብ ወርሒ ለካቲት ዘሎ እዋን ንልምዓት ኣሕምልትን ፍረታትን ምቹእ ስለ ዘይኮነ፣ ኣብ ዓተር ከም ዘተኮሩ ብምጥቃስ፣ ሕርሻ ዓተር ትሕዝቶ ሓመድ ኣብ ምህብታምን ቁጠባዊ ዓቕሚ ሓረስቶት ኣብ ምዕባይን ልዑል ኣበርክቶ ስለ ዘለዎ፣ መመሊሱ ይሰፍሕ ከም ዘሎ ኣረዲኦም። ኣብ ገማግም ሩባ ጋሽ ዝካየድ ወቕታዊ ሕርሻ ዓተር ካብ ሄክታር ካብ 30 ክሳብ 40 ኩንታል ክሕፈሶ ዝኽእል ውጽኢታዊ ምዃኑ እዩ ዝግለጽ። ናብ ካልእ ዜና ምስ ንሰግር፣ ህግደፍ ጨንፈር ጀርመን ኣብ ከተማ ፍራንክፈርት ካልኣይ ጉባኤኡ ከቃንዕ ከሎ፣ ውዳበታት ህግደፍ ኣብ ስዑድ ዓረብ ድማ ዓመታዊ ገምጋም ንጥፈታቶም ኣካይዶም። ከካብ ቦትኡ ዝበጽሓና ሓበሬታ መልክዕ ጸብጻብ ተዋሂዱ ኣሎ። ኣብርሃም ዓንደማርያም ከቕርቦ እዩ። ጨንፈር ህዝባዊ ግንባር ንዲሞክራስን ፍትሕን ኣብ ጀርመን ብ25 ጥሪ ኣብ ከተማ ፍራንክፈርት ካልኣይ ጉባኤኡ ኣቃኒዑ። ኣብዚ ወከልቲ 20 ጉጅለታት ዝተረኽብሉ ጉባኤ፣ ኣቦ ወንበር ናይቲ ጨንፈር ኣቶ ዮሃንስ መብራህቱ፣ ኣብ ዝሓለፈ 30 ዓመታት ብዞባ ደረጃ ዝካየድ ዝነበረ ጉባኤ ጉጅለታት፣ ካብ ቅድሚ 2 ዓመት ጀሚሩ ብጀርመን ደረጃ ክካየድ ከም እተወሰነ ብምጥቃስ፣ ወከልቲ ንህሉው መድረኽ ብወድዓውነት ብምንባብ ዕቱብ ገምጋም ከካይዱ ተላብዩ። ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ ብወገኑ፣ እቲ ጉባኤ ነቲ ኣብ ኣስመራ ብዓወት ዝተቓንዐ ኣህጉራዊ ዋዕላ መጽናዕትታት ኤርትራ ስዒቡ ምክያዱ ፍሉይነት ከም ዘለዎ ብምጥቃስ፣ ኣብ 2025 ኣብ ምውዳብ ዜጋታት ብፍላይ ከኣ መንእሰይ ወለዶ ብዝሓየለ ክስራሕ ኣዘኻኺሩ። ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ ድማ፣ ብሃገራውነት፣ ሓድነትን ብቕዓትን ዝልለ ረቂቕ ሓይሊ ህግደፍ ኣብዚ መድረኽ እዚ ብዝበለጸ ክኹላዕ ምእንቲ፣ ኣባላት ብሓፈሻ፣ ኣካየድቲ ኣካላት ድማ ብፍላይ ውፉይ ስራሕ ይጽበዮም ከም ዘሎ ኣዘኻኺሩ። ጉባኤኛታት ብኣካያዲት ሽማግለ ኣብ ዘቕረበቶ ጸብጻብ፣ ፖለቲካውን ውድባውን ንጥፈታት ጉጅለታት ድሕሪ ዘካየድዎ ዘተ፣ ን2 ዓመት እተገልግል ሓዳስ ኣካያዲት ኣካል ብምምራጽ ዝውጠን መደባት ንምዕዋት ዘለዎም ድልውነት ኣረጋጊጾም። ኣብቲ ኣጋጣሚ ወከልቲ ሽማግለታት ሃገራዊ ማሕበር ደቂ ኣንስትዮ ኤርትራ ከምኡውን ማሕበረ ኮም ናይ ምሕዝነት ቃል ኣስሚዖም። ብኻልእ ወገን ውዳቤታት ህግደፍ ኣብ ሪያድን ደማምን ስዑድ ዓረብ ማለት ጉጅለታት መንእሰያት ህግደፍ፣ ማሕበረ ኮምን ሃማዲኤን ብ20 ጥሪ ኣብ ሪያድ ዓመታዊ ገምጋም ንጥፈታቶም ኣካይዶም። እዚ ከምዚ ኢሉ እንከሎ፣ ቤት ጽሕፈት ዋና ቆንስል ኤርትራ ኣብ ሚላኖ ኣቶ ተኽለሰንበት ኢማም ብማንዛ ንኣካየድቲ ውዳቤታት ብዛዕባ ኣሰራርሓን መምርሒታትን ቆንስላዊ ኣገልግሎት መብርሂ ከም ዝሃበ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኣብ ንኡስ ዞባ ተሰነይ ተርእዮን ሳዕቤናትን ዘይተመሓላለፍቲ ሕማማት ንምቁጽጻር ኣብ ምብራህ ንቕሓት ሕብረተሰብ ዘተኮረ ሜላታት ምክልኻል ንምስራጽ ይስራሕ ኣሎ። ኣብ ሆስፒታል ተሰነይ ክኢላ ምክትታል ዘይተመሓላለፍቲ ሕማማት ኣቶ ዮናስ ተኪኤ ብቐንዱ ኣብ ሕማም ሽኮርያ፣ ልዑል ጸቕጢ ደምን ሕማም ልብን ኣተኲሮም ከም ዝሰርሑ ብምጥቃስ፣ ኣብቲ ንኡስ ዞባ ኣስታት 3000 ሕሙማት ክህልዉ ከም ዝኽእሉ ዝግመት እኳ እንተኾነ፣ ስሩዕ ሕክምናዊ ኣገልግሎት ዝረኽቡ ዘለዉ ግና 1000 ጥራይ ምዃኖም ሓቢሮም። ዘይተመሓላለፍቲ ሕማማት ናይ ናብራን ባህርን ለውጢ ብምምጻእ፣ ስሩዕ ኣካላዊ ምንቅስቓስ ብምዝውታር፣ ዝተመጣጠነ ምግቢ ብምምጋብ፣ ወልፍታትን ኣልኮላዊ መስተን ብምውጋድ፣ ከምኡ እውን ብሓኪም ዝተኣዘዘልካ መድሃኒት ኣብ ግዜኡ ብምውሳድ ንምቁጽጻሩ ከም ዝከኣል ብምግላጽ፣ ዜጋታት ከዘውትርዎ ምዒዶም። ኣቶ ዮናስ ኣስዒቡ፣ ኣብ ክሊ ዕድመ 40 ዓመት ዝርከቡ ዜጋታት ኩነታት ጥዕንኦም ንምርግጋጽ ዓመታዊ ክልተ ግዜ ምርመራ ክገብሩ ከም ዝግባእ ብምዝኻር፣ ኩነታት ዘይተመሓላለፍቲ ሕማማት ኣብቲ ንኡስ ዞባ ንምርግጋጽ መጽናዕቲ ንምክያድ መደብ ከም ዘሎ ኣረዲኡ። ኣብ መወዳእታ ድማ ብዘይተመሓላለፍቲ ሕማማት ንዝተጠቕዑ ዜጋታት ነጻ ኣገልግሎት መርመራን መድሃኒትን ስለ ዝወሃብ፣ ተገልገልቲ ነቲ ዕድላት ብግቡእ ክጥቀምሉ ኣተሓሳሲቦም። ሰራሕተኛታት ጨንፈር ሃማደኤ ዞባ ማእከል ትሕዝቶ ሃገራዊ ባንክ ደም ንምስሳን ብዝወስድዎ ወለንታዊ ተበግሶ፣ ብ29 ጥሪ 36 ከረጺት ደም ለጊሰን። ልግሲ ደም ይጽናሓለይ ዘይበሃል ኣገዳሲ ዕዮ ምዃኑ ዝሓበረት ኣባል ሃገራዊ ባንክ ደም ነርስ ሳራ ሚካኤል፣ እተን ደቂ ኣንስትዮ ንዝወሰድኦ ተበግሶ ሞጊሳ። እተን ሰራሕተኛታት ብኸምዚ ውዳበ ንፈለማ ግዜ ይልግሳ ከም ዘለዋ ዝጠቐሰት ሓላፊት ፋይናንስ ናይቲ ውዳበ ወይዘሮ ጽገሬዳ ወልዳይ ብወገና፣ ካልኦት ኣካላት እውን ተመሳሳሊ ስጉምቲ ክወስዱ ኣዘኻኺራ። ለገስቲ ብወገነን ሸቶታት ባንክ ደምን ሃገራዊ ማሕበር ወለንታውያን ለገስቲ ደምን ንምዕዋት ኣብ መጻኢ ብጥርኑፍ ዝልግስኦ ደም ብዝለዓለ ክቕጽልኦ ምዃነን ኣረጋጊጸን። እዚ ከምዚ ኢሉ እንከሎ፣ ኣብቲ ዕለት ብወለንትኦም ደም ዝለገሱ ደቂ ተባዕትዮ ልግሲ ደም ከም ባህሊ ክሰርጽ ዝካየድ ጻዕሪ ብዝሓየለ ክቕጽል ተላብዮም። ኣብ 12 ምምሕዳራት ከባቢ ንኡስ ዞባ ገልዓሎ ካብ 13 ጥሪ ጀሚሩ ጎስጓሳት ምርጫ ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ይካየድ ከም ዘሎ ወኪል ኤሪና ሓቢሩ። ኣመሓዳርቲ ንኡስ ዞባ ኣቶ ማሕሙድ ኢብራሂም ምስ ህዝቢ ኣብ ዝገበሮ ርክብ፣ ኣድመጽቲ መምርሒታትን ቅጥዕታትን ናይቲ ምርጫ ብግቡእ ፈሊጦምን ተረዲኦምን ኣመሓደርቶም ክመርጹ ጸዊዑ። ብወገን ምምሕዳር ንኡስ ዞባ ነቲ ምርጫ ንምክያድ ኣድላይ ምድላዋት ተጻፊፉ ምህላዉ ዝሓበረ ኣቶ ማሕሙድ፣ ጎኒ ጎኒ እቲ ዝካየድ ምርጫ ኣመሓደርቲ ከባቢ፣ ምርጫ ኣከብቲ ግብሪ መሬትን ጥሪትን ክካየድ ምዃኑ ኣነጺሮም። ዝኸበርኩም ተኸታተልቲ፣ ድሕሪ እዚ ሓጻር መሰጋገሪ ንሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ማሊ፣ ቡርኪና ፋሶን ኒጀርን ካብ ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኤኮዋስ ብወግዒ ከም ዝወጻ እቲ ውድብ ትማሊ 29 ጥሪ ኣፍሊጡ። ሰለስቲአን ሃገራት ኣብ ወርሒ ጥሪ ናይ 2024 ኣባልነተን ካብቲ 15 ኣባላት ዝሓቁፍ ዞባዊ ውድብ ክስሕባ ከም ዝወሰና ዝዝከር እዩ። እቲ ውድብ ኣብ ወርሒ ሕዳር ናይ ዝሓለፈ ዓመት ኣብ ናይጄርያ ኣብ ዘካየዶ ዋዕላ፣ እተን ሃገራት ንውሳነአን ዳግማይ ክምርምራ ዘኽእለን ናይ ሽዱሽተ ኣዋርሕ ግዜ ከም ዝሃበን ይፍለጥ። ይኹን እምበር፣ ኤኮዋስ ብፖሊሲታት ፈረንሳ ክጥምዘዝ ከም ዝጸንሐ ዝወቐሳ እተን ሃገራት፣ ዝወስድኦ ናይ ምውጻእ ስጉምቲ ከም ዘይቅይርኦ ብምግላጽ፣ ነቲ ዝቐረበለን ሕቶ ነጺገንኦ። ኤኮዋስ ኣብ ቡርኪና ፋሶ፣ ኒጀርን ማልን ድሕሪ ዝተኻየደ ዕልዋ፣ ምስ ሃገራት ምዕራብ ብምውጋን ኣብ ልዕሊአን ቁጠባዊ እገዳ ከም ዝወሰነ ዝዝከር እዩ። ከም ሳዕቤኑ ዝምድነን ምስቲ ዞባዊ ውድብ ከም ዝሻሕከረ ጸብጻባት ይጠቕሱ። ግዳማዊ ምትእትታው ዝቃወማ ዘለዋ ቡርኪና ፋሶ፣ ኒጀርን ማልን ሽበራ ንምቅላስ ኣቐዲመን ወተሃደራዊ ኪዳን ከም ዝቖማ ይግለጽ። ኣብ ሪፓብሊክ ደቡብ ሱዳን ትማሊ 29 ጥሪ 21 ሰባት ኣሳፊራ ዝነበረት ነፋሪት ብምውዳቓ 20 ካብ ተሳፈርታ መይቶም። እታ ነፋሪት ንውሽጣዊ በረራ ካብ ከተማ ጁባ ኣብ ተበገሰትሉ እዋን ዛጊት ጠንቁ ብዘይተነጸረ ምኽንያት ከም ዝወደቐት ሰብ መዚ ደቡብ ሱዳን ሓቢሮም። ዝበዝሑ ካብቶም ግዳያት ሰራሕተኛታት ዕደና ምዃኖም ዝጠቐሰ መንግስቲ ደቡብ ሱዳን፣ ጠንቂ እቲ ሓደጋ ንምፍላጥ መርመራ ክካየድ ኣዚዙ ኣሎ። ኣብ ሪፓብሊክ ደቡብ ሱዳን ኣብ ወርሒ መስከረም 2018 ብዘጋጠመ ተመሳሳሊ ሓደጋ 19 ሰባት ከም ዝሞቱ ጸብጻባት ይጠቕሱ። ኣብ ሰሜናዊ ሸነኽ ህንዲ ኣብ ሃይማኖታዊ ጽምብል ብዝተኸስተ ጽቕጥቅጥ ብውሕዱ 30 ሰባት ከም ዝሞቱ ማዕከናት ዜና ኣቃሊሐን። በቲ ናይ ትማሊ 29 ጥሪ ሓደጋ ህሱያት ዝርከብዎም ልዕሊ 90 ካልኦት ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ግምታት ኣሎ። ዝበዝሑ ካብቶም ግዳያት ቆልዓ ሰበይቲ ምዃኖም ሰብ መዚ ህንዲ ሓቢሮም። ኣብ ዝሓለፈ ዓመት ኣብ ህንዲ ኣብ ተመሳሳሊ ኣጋጣሚ ብዝተኸስተ ሓደጋ ጽቕጥቅጥ ብውሕዱ 120 ሰባት ከም ዝሞቱ ዝዝከር እዩ። ኣብ ህንዲ ኣብ ሃይማኖታዊ ጽምብላት ብዘጋጥም ተደጋጋሚ ሓደጋታት ጽቕጥቅጥ ህይወት ብዙሓት ሰባት ከም ዝጠፍእ ጸብጻባት ይሕብሩ። ኣብ ኣሜሪካ ብሓፈሻ ክፍለ ሃገር ካሊፎርኒያ ድማ ብፍላይ ናይ ዝኽሰት ዘሎ ተደጋጋሚ ሓደጋታት ባርዕ ቀንዲ ጠንቂ ክሊማዊ ነውጺ ምዃኑ ሓድሽ መጽናዕቲ ኣነጺሮም። ብመሰረት እቲ መጽናዕቲ ልዕሊ 65 ሚእታዊት ጠንቂ እቲ ባርዕ ክሊማዊ ነውጺ ዘስዓቦ ማዕበላዊ ዋዒ ምዃኑ ተፈሊጡ ኣሎ። ኣብ ክፍለ ሃገር ካሊፎርኒያ ተኸሲቱ ብዝቐነየ ባርዕ ልዕሊ 30 ሰባት ከም ዝሞቱን ኣስታት 10,000 ኣባይቲ ከም ተሃመኾን ዝፍለጥ ኮይኑ፣ እቲ ክሳራ ኣቐዲሙ ኣብ ካሊፎርኒያን ከባቢኣን ብዝተኸስተ ሓደጋ ካብ ዝወረደ ዝዓበየ ምዃኑ ጸብጻባት የረድኡ። ክሊማዊ ነውጺ ንምግታእ ዕቱብ ስጉምቲ ክሳብ ዘይተወስደ፣ እቲ ክሳራ መሊሱ ክዛይድ ከም ዝኽእል ክኢላታት ኣከባቢ የጠንቅቑ። ብቁጠባ ዝበልጸጋ ሃገራት ክሊማዊ ምምዝባል ንምግታእ ዝጥቀስ ስጉምቲ ይወስዳ ከም ዘለዋ እየን ዝውቀሳ። ኣሜሪካ ነቲ ተርእዮ ንምምካት ኣብ 2015 ካብ ዝተበጽሐ ሃገራዊ ስምምዓት ከም ዝሰሓበት ዝዝከር እዩ። ደቡብ ኮርያን ጃፓንን ወተሃደራውን ጸጥታውን ዝምድነን ንምድንፋዕ ዘካየዶ ሓባራዊ ንጥፈታት ከም ዘስፍሖ ኣፍሊጠን። ሚኒስትራት ጉዳያት ወጻኢ ክልቲኤን ሃገራት ብ28 ጥሪ ኣብ ከተማ ሶል ደቡብ ኮርያ ኣብ ዘካየዶ ርክብ፣ ሃገራቶም ሓባራዊ ወተሃደራዊ ልምምድን ጸጥታዊ ርክባትን ከም ዘሐይላ ገሊጾም። እቲ ስምምዕ ጸጥታ ዞባ ኤስያ ፓሲፊክ ንምውሓስ ሓጋዚ ምዃኑ እዮም እቶም ሚኒስትራት ዘረድኡ። ይኹን እምበር፣ እቲ ስምምዕ ካብ ሰሜን ኮርያ ክመጽእ ከም ዝኽእል ዝግመት ጸጥታዊ ስግኣት ንምምካት ዝዓለመ ምዃኑ ወተሃደራውያን ተንተንቲ ይገልጹ። ደቡብ ኮርያን ጃፓንን ምስ ኣሜሪካ ሓቢረን ዘካየዶ ወተሃደራዊ ንጥፈታት ከም ዘስፍሖ እውን ኣብቲ ርክብ ሓቢረን። ሰለስቲኤን ሃገራት ዘካየዶ ሓባራዊ ወተሃደራዊ ልምምዳት እናወሰኸ ክመጽእ ምጽንሑ ጸብጻባት የነጽሩ። ኣሜሪካዊ ኩባንያ መፍረ ነፈርቲ ቦይንግ ኣብ 2024 ናይ ኣስታት 12 ቢልዮን ዶላር ቁጠባዊ ክሳራ ከም ዘጋጠሞ ገሊጾም። ኣብ ዝሓለፈ ዓመት ኣታዊታት ናይቲ ግዙፍ ኩባንያ 66.5 ቢልዮን ዶላር ምንባሩ ዝጠቐሱ ጸብጻባት፣ ምስ ናይ 2023 ዝነበረ ክነጻጸር እንከሎ ብ14 ሚእታዊት ከም ዝጎደለ ኣረዲኦም። እቲ ኩባንያ ኣብ ራብዓይ ርብዒ 2024 ጥራይ ኣስታት 4 ቢልዮን ዶላር ከም ዝኸሰረ ተገሊጹ ኣሎ። ኩባንያ ቦይንግ ኣብ 2024 ዘፍረየን ናይ ንግዲ ነፈርቲ ምስቲ ቅድሚኡ ዝነበረ ዓመት ክነጻጸራ ከለዋ፣ እቲ መጠን ብ34 ሚእታዊት ከም ዝነከየ ይሕበር። ከም ሳዕቤን ናይቲ ክሳራታት፣ ውህሉል ዕዳ ናይቲ ኩባንያ ኣስታት 60 ቢልዮን ዶላር ከም ዝበጽሐ ተሓቢሩ። ጉዳይ ድሕነት ነፈርቲ ካብ ቀንዲ ጠንቅታት ናይቲ ክሳራ ክኸውን ከም ዝኽእል ይእመት። ዝኸበርኩም ተዓዘብቲ፣ ዕለታዊ ዜና ንምዝዛም ኣርእስታቱ ክደግመልኩም። ኣብ ንኡስ ዞባ ሻምብቆ ዝካየድ ሕርሻ ዓተር ውጽኢታዊ ምዃኑ ተገሊጹ። ህግደፍ ጨንፈር ጀርመን ኣብ ከተማ ፍራንክፈርት ካልኣይ ጉባኤኡ ኣቃኒዑ። ኣብ ተሰነይ ተርእዮ ዘይተመሓላለፍቲ ሕማማት ንምቁጽጻር ንቕሓት ሕብረተሰብ ንምብራኽ ይስራሕ ኣሎ። ኣብ ዜናታት ወጻኢ፣ ማሊ፣ ቡርኪና ፋሶን ኒጀርን ካብ ቁጠባዊ ውድብ ሃገራት ምዕራብ ኣፍሪቃ ብወግዒ ከም ዝወጻ እቲ ውድብ ኣፍሊጡ። ኣብ ሪፓብሊክ ደቡብ ሱዳን 21 ሰባት ኣሳፊራ ዝነበረት ነፋሪት ብምውዳቓ 20 ካብ ተሳፈርታ ሞይቶም። ኣብ ህንዲ ኣብ ሃይማኖታዊ ጽምብል ብዝተኸስተ ጽቕጥቅጥ ብውሕዱ 30 ሰባት ከም ዝሞቱ ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ስለምክትታልኩም ኣዝየ የመስግን። መሳርሕተይ ኣሚር ዓሊ ዘዳሎ ዕለታዊ ዜና ስፖርት ስዒቡ ክቐርብ እዩ። ብወገነይ ግን ሰላም።